በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። መዝሙር ዳዊት ምዕራፍ 1 ሐቀኛ ብጽዕና። ምኽሪ ክፉኣት ሰባት ዘይሰምዕ ብመንገዲ ሓጥኣን ከዓ ዘይከይድ ኣብ ኣኼባ መላገስቲ ድማ ዘይጽንበር እኳ ደኣ ንሕጊ እግዚኣብሔር ብምእዛዝ ዝሕጐስ ነቲ ሕጉውን ለይትን መዓልትን ዘስተንትኖ ሰብ ብፁዕ እዩ። ንሱ ከምታ በብእዋኑ ፍሪኣት ትህብ ቆጽላ ዘይነቅጽ ኣብ ወሰን ዋሕዚ ማይ ዝተተኽለት ኦም እዩ። ዝገብሮ ኩሉ እውን ይሰልጦ። እቶም ክፉኣት ሰባት ከምቲ ንፋስ ዝብትኖ ብቑቡቕ እዮም እምበር ከምዚ ኣይኮኑን። ንኽፉኣት ሰባት እግዚኣብሔር ክኹንኖም እዩ። ሓጥኣን እውን ኣብ ማሕበር ጻድቃን ናይ ክቖሙን እዮም። ከመይ እግዚኣብሔር ንጻድቃን ይመርሖምን ይሕልዎምን እዩ፣ ክፉኣት ሰባት ግና ክጠፉ እዮም። መዝሙር ዳዊት ምዕራፍ 2 እግዚኣብሔር ዝሓረዮ ንጉስ። ስለምንታዮም ኣሕዛብ ዝዓልዉ ህዝብታት እውን ኮንቲ ምኽሪ ዝኣልሙ? ነገሥታት ምድሪ ትንስኡ፣ መሳፍንቲ ከዓ ምስኦም ሓቢሮም ኣብ እግዚኣብሔርን ኣብቲ ንሱ ዝሓረዮ ንጉስን ክፋኣየኣልሙ ኣለዉ። ካብ ግዛኣቶም ሓራንኹን ነርዑቶም እውን ካባና ንደርብዮ ድማ ይብሉ ኣለዉ። እቲ ኣብ ሰማይ ዝነብር ይስሕቖም፣ እግዚኣብሔር የላግጸሎም። ሽዑ ተቖጢዑ ይግስጾም፣ ብነድሪ ከዓ የፍርሖም። ኣነ ኣብ ጽዮን ናብቲ ቅዱስ እምባይ ንንጉሰይ ሸምክዎ ከዓ ይብል። እቲ ንጉስ ከምዚ ይበለ፣ እቲ እግዚኣብሔር ዝበለኒ ክእውጅ እየ። እግዚኣብሔር ንስኻ ወደይ ኢኻ፣ ኣነ ሎሚ ወለድኩኻ። ለምነኒ፣ ኣነ ከዓ ኣሕዛብ ንርስትኻ ምድሪ ብምልእታ ድማ ንዓኻ ክህበካ እየ። ንስኻ ከዓ ብበትሪ ሓፂን ክትቅጥቅጦም ከም ኣቕሓ መሬት ድማ ክትሰባብሮም ኢኻ በለኒ። እምበኣርከስ ኣቱም ነገሥታት ለቡሙ፣ ኣቱም ገዛእቲ ምድሪ እውን ተኣሮሙ። ንእግዚኣብሔር ብፍርሓት ኣገልግልዎ፣ ብረዓድ ከዓ ስጐድሉ። ኩራኡ ቀጢፉ ይነድድ እሞ ከይኩሪ፣ ብሃንደበት ከየጥፍኣኩምስ ንወዱ ተሳለምዎ። ኣብኡ ዝምዕቐቡ ዘበሉ ኩሎም ዕዉታት እዮም። መዝሙር ዳዊት ምዕራፍ 3 ጸሎት ንግሆ። ኦ እግዚኣብሔር ጸላእተይ ብዙሓት እዮም፣ እቶም ኣባይ ዝለዓሉ ብዙሓት እዮም። ኣምላኽ የድሕነኒ እናበሉ ብዛዕባ ይዛረቡ ኣለዉ። ንስኻ ግና ኦ እግዚኣብሔር ዋልታ ኢኻ፣ ክብረይን ርእሰይ ልዕሊ ተብላ ንስኻ ኢኻ። ክረድኣኒ ናብ እግዚኣብሔር ኣእዊ፣ ካብ ቅዱስ እምባኡ ከዓ ይመልሰለይ። ተገምሰስኩ፣ ድቃስውን ወሰደኒ። እግዚኣብሔር ይድግፈኒ ስለ ዘሎ ከዓ ተንሳእኹ። ካብቶም ብኹሉ ወገን ዝኸቡኒ ኣእላፍ ኣሕዛብ ኣይፈርሕን እየ። ኦ እግዚኣብሔር ተንስእ፣ ኦ ኣምላኸይ ያድሕነኒ። ንምንጋጋ ኩሎም ጸላእተይ ይስበሮ፣ ነስናን ክፉኣት ሰባት እውን ድቖሶ። ምድሓን ካብ እግዚኣብሔር እዩ ዝመጽእ። ኦ እግዚኣብሔር ንህዝብኻ ባርኽ። መዝሙር ዳዊት ምዕራፍ 4 ጸሎት ምሸት። ኦ ጻድቕ ዝኾንካ ፍትሕት ተውፅእ ኣምላኸይ፣ ናባኻ ክምህለል ከለኹ መልሰለይ። ብጸበባይ ኣርሒብካለ ኢኻ፣ ሕጂ ከዓ ደንግጸለይ እሞ ጸሎተይ ስማዕ። ኣቱም ደቂ ሰብ ንኽብረይ ክሳብ መዓሲኹም እትሕስርዎ? ክሳብ መዓሲኹም ከ ንኾንትነት እትፈትውን ንሓሶት እትስዕቡን? እግዚኣብሔር ግና ንጻድቑ ከም ዝሓረዮ ፍለጡ፣ ናብኡ እንተጠርዓኹ ከም ዝሰምዓኒ እውን ፍለጡ። ሽሕ እኳ እንተተቖጣዕኹም ኣይተኣብሱ። ኣብ መደቀሲኹም ኮንኩም ድማ ብህድኣት ብዛዕባ እዚ ኣዕሚኩም ሕሰቡ። መስዋእቲ ጽድቂ ሰውኡ፣ ኣብ እግዚኣብሔር ድማ ተወከሉ። ብዙሓት ንሰናይ መን ዘርኤና፣ ኦ እግዚኣብሔር ብርሃን ገጽካ ኣብርሃልና ይብሉ ኣለዉ። እቲ ንስኻ ኣብ ልበይ ዘንበርካዮ ሓጐስ ግና ካብቲ እቶም እኽሎምን ወይኖምን ምስ በዝሐ ዝሕጐስዎ ኣዝዩ ዓዘዘ። ኦ እግዚኣብሔር ንስኻ በይንኻ ኢኻ ብድሓን እትሕድረኒ እሞ እግምሰስን ብሰላም እድቅስ ኣለኹ። መዝሙር ዳዊት ምዕራፍ 5 ሓለዋ ንምርካብ ዝግበር ጸሎት።
ኦ እግዚአብሔር ንቃላተይ ጽምበሎ ንእህታይ እውን ኣስተብህለሉ ኦ ንጉሰይን ኣምላኸይን ናባኻ እጽሊ ኣለኹ እሞ ንድምፂ ኣውያተይ ኣድህበሉ ኦ እግዚአብሔር አንጊኻ ንድምፀይ ትሰምዖ ኢኻ ኣነ ኸኣ አንጊየ ናባኻ እምህለል ኣለኹ እሞ ክትምልሰለይ እጽባእ ኣለኹ ብኽፍኣት እትሕጐስ ኣምላኽ ኣይኮንካን እኩይ ድማ ምሳኻ ኣይሓድርን እዩ ዕቡያት ኣብ ቅድሚ ገጽካ ኣይቆምን እዮም ንገበርቲ እከይ ዘበሉ ትጸልኦም ኢኻ ንስኻ ኦ እግዚአብሔር ሓሶት ንዝዛረቡ ተጥፍኦም ንቐተልትን ንጠበርትን ከኣ ትፍንፍኖም ኢኻ ኣነ ግና ብብዝሕ ምሕረትካ ናብ ቤትካ ኸኣቱ ናብ ቅድስቲ መቕደስካ ኣቢለ ኸኣ ብፍርሓት ክሰግድ እየ ኦ እግዚአብሔር ጸላእተይ ብዙሓት እዮም ጽድቂ ክገብር ምርሓኒ ክስዕበካ እውን መንገደይ ያቕንዓለይ ጸላእተይ ዝብልዎ ኣይእምንን እዩ ልቦም ጥፍኣት ዝመልአ ጐረሮኦም ከም ዝውሕድ ክፉት መቓብር እዩ ብመልሓሶም ይጥብሩ ኦ ኣምላኽ ንስኻ ኾንኖም ንሳቶም ኣብቲ ዝኣለሙ ምኽሪ ይውደቑ ካባኻ ዓልዮም እዮም እሞ ብዙሕ ዓበሳ ስለ ዝገበሩ ስጐጎም ኣባኻ ዝምዕቖቡ ኹሎም ግና ይተሓጐሱ ንስኻ ኣጥሊልካዮም ኢኻ እሞ ንዘለዓለም እልል ይበሉ ንስምካ ዘፍቅርዎ ድማ ብኣኻ ይፈስሑ ኦ እግዚአብሔር ንጻድቕ ንስኻ ትባርኾ ከም ብዋልታ ኸኣ ብጸጋ ትኸቦ መዝሙር ዳዊት ምዕራፍ 6 ብእዋን ጸገም ዝግበር ጸሎት ኦ እግዚአብሔር ብኹራኻ ኣይትግናሐኒ ብሓርቆትካ ድማ ኣይትቕጽዓኒ ኦ እግዚአብሔር ደኺሜ መሓረኒ ኦ እግዚአብሔር ኣዕጽምተይ ተሳቕየንየን ኣጥዕየኒ ኣነ ኣዝየ ተሸቢረ ኣለኹ ንስኻኸ ኦ እግዚአብሔር መዓሲኻ ትረዳእኒ ኦ እግዚአብሔር ንዓና ግፈኒ ምእንቲ ምሕረትካ ካብ ሞት ኣድሕነኒ ኣብ ሃገረ ሞት ዝዝክረካ የልቦን ኣብ ሲኦል ከኣ ዘመስግነካ የልቦን ኣነ ብእህታ ሰልክየ ለይቲ ለይቲ ንመደቀስየይ ብንብዓት ኣርሕሶ ንምንጻፈይ ከኣ ብንብዓተይ ኣጠልቂ ኣለኹ ኣዒንተይ ብሓዘን ተባላሸዋ ብሰሪ ኹሎም ተጻረርተይ ይደኽማ ኣለዋ እግዚአብሔር ንድምፂ ብኽያተይ ሰሚዕዎዩ እሞ ኣቱም ገበርቲ እከይ ኲልኻትኩም ካባ ይረሓቑ እግዚአብሔር ንኣውያተይ ይሰምዖዩ ንጸሎተይ ከኣ ይቕበለዩ ኲላቶም ጸላእተይ ክሓፍሩን ክሰዓሩን እዮም ብሃንደበት ሰንቢዶም ከኣ ንድሕሪት ክምለሱ እዮም መዝሙር ዳዊት ምዕራፍ 7 ፍትሒ ንምርካብ ዝግበር ጸሎት ኦ እግዚአብሔር ኣምላኸይ ኣባኻ እዕቆብ እኒኹ ካብ ኩሎም ሰጐግተይ ኣድሕነንን ኣናግፈንን እንተዘይረዲእኻኒ ግና ጸላእየይ ሓደ እኳ ክረዳእኒ ናብ ዘይክእለሉ ቦታ መንጢሉ ክወስደኒ ከም አንበሳ እውን ክሰላልዓኒ እዩ ኦ እግዚአብሔር ኣምላኸይ ከምዚ ገይረ እንተደኣ ኾይነ ማለት ንሰብ በዲለ እንተኾይነ ነቲ ምሳይ ብሰላም ዝነበረ ኣብ ክንዲ ሰናይሲ እከይፈድየየ እንተኾይነ ንጸላእየ ከኣ ብዘይ ምኽንያት ዓሚፀየ እንተኾይነ ጸላእየይ ይስጐጐንን የርክበንን ቀቲሉ ኣብ ምድሪ ይርገጸኒ ንሬሳይ ከኣ ምስ ሓመድ ይጸንብሮ ኦ እግዚአብሔር ተቖጢዕኻ ተንስእ ኣብ ልዕሊ ነድሪ ተጻረርተይ ተለዓል ንረዲኤተይ ንቓሕ ፍትሒ ኣውጻለይ ስለዚ ንኹሎም ህዝብታት ኣባኸ ኣክቦም ኣብ ልዕሊ ኹሎም ከኣ ከቢርካ ንገስ ኦ እግዚአብሔር ንህዝብታት እትፈርዶም ንስኻ ኢኻ ስለዚ ኦ እግዚአብሔር ጻድቕን ንጹህን ምዃነይ ትፈልጥ ኢኻ እሞ ፍረደለይ ሓሳብን ድላይን እትምርምር ጻድቕ ኣምላኽ ኢኻ እሞ ንኽፍኣት ሓጥኣን ኣጥፍኣዮ ንጻድቕ ግና ዓስበሃቦ ዋልታይ ኣምላኽ እዩ ንሱ ንቑንዓት ልቢ የድሕኖም እዩ ኣምላኽ ቁኑዕ ፈራድዩ ንኽፍኣት ከኣ ኲሉ መዓልቲ ይኹንኖም ንሳቶም እንተዘይተመለሱ ሴፉ ይስሕል ቀስቱ ኸኣ ይግትር ዝቐትል ኣጽዋር የዳሉ ዝረሰነ ፍላጻታት ይቕርብ እነሆ ንእከይ ግብሪ ይህንጠዩ ሕሰም ጠኒሶም ሓሰት ይወልዱ ነታ ንኻልኦት ኣዕሚቖም ዝኸዓትዋ ጉድጓድ ባዕላቶም ይኣትውዋ ስለዚ ብገዛእ ኽፍኣቶም ተቖጽዑ ዓመፆም እውን ኣብ ርእሶም ወረደ
እግዚአብሔር ቁኑዕ ስለ ዝኾነ ከመስጉነ ንልዑል እግዚአብሔር ከዓ ክዝምረልየ። መዝሙር ዳዊት ምዕራፍ 8 ዕብየት እግዚአብሔርን ክብሪ ሰብን። ኦ እግዚአብሔር ጐይታና ስምካስ ኮን ናብ ኩሉ ዓለም ክንደይ ግሩም እዩ። ንስኻ ንግርማኻ ኣብ ልዕሊ ሰማያት ተኸልካዮ። ብኣፍ ቈልዑ ህፃናት ምስጋና ኣዳለኻ። ንተቓወምትኻን ንጸላእትኻን ንፈዳይሕነ ዓገድካዮም። ነቲ ንስኻ ዝፈጠርካዮ ሰማያትን ነቶም ንስኻ ዝፈጠርካዮም ወርሕን ከዋኽብትን እርኢ ኣለኹ። እቲ ንስኻ እትዝክሮ ሰብ እቲ እትሓልየሉ ወዲ ሰብሲ እንታይ እዩ? ካብ መላእክቲ ቁሩባን ኣስካዮ። ብኽብርን ግርማን ከዓ ከለልካዮ። ኣብ ልዕሊ ኩሉ ፍጡርካ ሸምካዮ። ንኹሉ ኣብ ትሕቲ ስልጣኑ ገበርካዮ። ንብዘሎ ኩላተን ኣባጊዕን ኣሓን ንእንስሳ በረኻን ንዕዋፍ ሰማይን ንዓሳታት ባሕርን ነቲ ኣብ ባሕሪ ዝነብር ፍጥረትን ኣብ ትሕቲ ስልጣኑ ገበርካዮ። ኦ እግዚአብሔር ጐይታና ስምካስ ኮን ናብ ኩሉ ዓለም ክንደይ ግሩም እዩ። መዝሙር ዳዊት ምዕራፍ 9 ምስጋና ነቲ ቁኑዕ ዝፈርድ ኣምላኽ። ኦ እግዚአብሔር ብምሉእ ልበይ ከመስግነካየ። ኩሉ ዝገበርካዮ ተኣምራት እውን ክነግርየ። ባኻ ባህ ክብለንን ክሕጐስን እየ። ኦ ልዑል ንስምካ ክዝምርየ። ንስኻ ምስ ተገለጽካ ጸላእተ ይሃድሙ ወዲቖም ድማ ይሞቱ። ጻድቕ ፈራዲ ኾንካ ኣብ ዙፋን ተቐመጥካ። ነገረይ ከዓ ብሓቂ ፈረድካለይ። ንኣሕዛብ ገናሕኻዮም ንሓጥኣን ናጥፋእኻዮም። ስሞም ከዓ ንዘለዓለም ደምሰስካዮ። ጸላእቲ ንሓዋሩ ጠፍኡ ከተማታቶም ዓነዋ። ንዘለዓለም ከዓ ተረሲዕን ተረፋ። እግዚአብሔር ግና ንዘለዓለም ነጊሱ ይነብር። ዙፋኑ ንፍርዲ ኣዳለዎ። ንሱ ንዓለም ብሓቂ ይፈርዳ። ንህዝብታት እውን ብቕንዕና ይዳንዮም። እግዚአብሔር ንጥቑዓት ዕቑባ ብጊዜ ጸበባ እምባዩ። ኦ እግዚአብሔር እቶም ንስምካ ዝፈልጡ ኣባኻ ክዕቆብ እዮም። ንስኻ ከዓ ነቶም ዝደልዩኻ ኣይተሓድጎምን ኢኻ። ነቲ ኣብ ጽዮን ዝነገሰ እግዚአብሔር ዘምሩሉ። ኣብ ማእኸል ኣሕዛብ ግብርታቱ ንገሩ። እቲ ፈዳይሕነ ዝኾነ እግዚአብሔር ንጥቑዓት ይዝክሮም እዩ። ንኣውያቶም ኣይርስዖን እዩ። ነቶም ዝበደሉ ድማ ይቐጽዕ። ነቲ ብጸላእተይ ዝረኽቦ ዘለኹ መከራ ረኣዮ። ኣንታ ካብ ኣፍ ሞት እተውፅኣኒ ደንግጸለይ። ኣነ ኸዓ ኣብ ደገታት ኢየሩሳሌም ንዓይ ስለ ዘድሐንካኒ ክሕጐስ ምስጋናኻ ድማ ኦ እግዚአብሔር ክነግርየ። ኣሕዛብ ናብታ ዝዃዕትዋ ጉድጓድ ጸደፉ። በቲ ዝሓብእዎ መፈንጠርያ ኸዓ እግሮም ተተሓዘ። እግዚአብሔር ቁኑዕ ብምፍራድ መን ምዃኑ ኣፍለጠ። ረሲኢ ግና ብግብሩ ተተሓዘ። ክፉኣት ሰባትን እቶም ንኣምላኽ ዝኽሕድዎ ኩሎምን መወዳእትኦም ሞት እዩ። ድኻስ ንሓዋሩ ኣይክርስዓን እዩ። ተስፋ ምስኪን ንዘለዓለም ኣይክጠፍእን እዩ። ኦ እግዚአብሔር ሰብ ከይዕበየልካስ ተንስእ። ንኣሕዛብ ኣብ ቅድሜኻ ኣክቦም ፍርድኻ ኸዓ ኣስማዓዮም። ኦ እግዚአብሔር ፍርሓት ኣውድቖሎም ፍርድኻ ኸዓ ኣስማዓዮም። ኣሕዛብሲ ሰብ ምዃኖም ደኣ ይፍለጡ። መዝሙር ዳዊት ምዕራፍ 10 ፍትሒ ንምርካብ ዝግበር ጸሎት። ኦ እግዚአብሔር ስለምንታይ ደኣ ካባና እትርሕቕ? ብዘመን ጸበባናስ ስለምንታይ እትኽወለና? ክፉኣት ብትዕቢት ንድኻታት የሳቒዎም ኣለዉ። ንስኻ ድማ በቲ ዘዳለዎ መፈንጠርያ ሕዞም። ክፉእ ሰብ ብትምኒቱ ይጀሃር። ስሱዕ ሰብ ንእግዚአብሔር ይረግምን ይኽሕድን። ክፉእ ሰብ ብዛዕባ እግዚአብሔር ኣይግደስን። ብትዕቢቱ ኸዓ እግዚአብሔር የለን ኢሉ ይሓስብ። ዝገብሮ ዘበለ ኩሉ ይሰልጦ። ንትእዛዛት ኣምላኽ ኣይርድኦን እዩ። ንጸላእቱ ይንዕቖም። ብልቡ ከቶ ኣይክናወፅን ካብ ወለዶ ንወለዶ ክፉእ ኣይክመጸንን እዩ ይብል ኣሎ። ዘረብኡ መርገምን ጥልመትን ዓመፅ ዝመልአ እዩ። ቀልጢፉ ኸዓ እከይን ጥፍኣትን ይዛረብ። ኣብ ናይ ዓድታት ሸጓጉሹግ የድቢ። ንንጹህ ኣብ ሕቡእ ስፍራ ይቐትሎ። ኣዕንቱ ንምስኪን ይስልዮ። ከም አንበሳ ኣብ ምሕቢኡ ኾይኑ ይጸናቶ። ንምስኪን ክጐብጦ የድቢ።
بمتصاودي حزخا غوتيتي يوسدو እቶም መሳኪን ድማ በኃይሉ ተጨፍጭፎም ኣብ ትሕቲ ይወድቁ ንሱ ብልቡ ኣምላኽ የሎን ገጹ ኸዊልዩ ንዓይ ከዓ ኣይርእየንን እዩ ይብል ኦ እግዚአብሔር ተንስእ ንኹፍኣት ሰባት ቅጽዓዮም ኦ ኣምላኽ ንጥቕዓት ኣይትረሳዕዮም ስለምንታይ ክፉእ ሰብ ንኣምላኽ ዝንዕቆ ብልቡ ከዓ ኣይክቐጽዓንን ዝብል ንስኻ ግና ኦ ኣምላኽ ትርኢ ኢኻ ንጻዕርን ሓዘንን ትቕበል ኢኻ ንምርዳእውን ድልው ኢኻ ረዳእ ዘኽታም ንስኻ ስለ ዝኾንካ ምስኪን ነገሩ ናባኻ የማዕቑቦ ነትረሓጣእንን ክፉኣትን ሰባት ስበሮ በቲ ዝገብርዎ ኣበሳ ቅጽዓዮም ደጊሞም ከም ዘይብድሉ ግበሮም እግዚኣብሔር ንዘለዓለም ንጉስ እዩ እቶም ጣዖት ዘምልኹ ካብ ምድሪ ክጸንትዮም ኦ እግዚኣብሔር ንጸሎት ትሑታት እትሰምዕ ንልቦም ውን እተበራትዕ ንስኻ ኢኻ መዋቲ ሰብ ምግፋዕ ከይቀጽል ኣውያት ጥቑዓት ዘኽታማት እትሰምዕ ፍትሒ ድማ እተውፅእ ንስኻ ኢኻ